ጀርመን ጥርናፈ ስድራ ቤት ጠጠው አቢሎሞ ትክክል ጀርመን ጥርናፈ ስድራ ቤት ጠጠው አቢሎሞ ጠጠው ከየበለውን ከለው ግን ሓበሬታ ተዋሂቡ ነይሩ ኩሉ ሰብ ኣብ እዋኑን ሰዓቱን ወረቃቅቱ ንኸቅርብ ነዚ ነገር እዚ መወከሲ ምግባር ድማ ንሕና ሓበሬትና ሂብና ነርና ማለት እዩ ኣሚሬ ናይ 9 ዓመት ናይ ጥርናፈ ስድራ ቤትን ኢንቴግራሲዮን ኩርስ ተመክሮለኒ ኣብዚ ግዜ እዚ ኣብ ዩጋንዳን ኬንያን ናይ ጥርናፈ ስድራ ቤት ስራሕ ይሰርሕ ኣለኹ ማለት እዩ በዚያ ሕጂ ወፅያ ዘላ መምርሒ መሰረት ገምጋም ዓመት 2025 ከነውፅኢና ብኡ መሰረት ድማኒ እቲ ተሪፉ ዝነበረ ናይ 2024 ግዜ ከነጠቃልል ክንፍትና ማለት እዩ መጀመርያ እቲ ናትና ስራሕ ከምቲ ኩልኩም ትፈልጥዎ ነቶም ዘይትፈልጥዎ ከዓኒ ኣብ ጥርናፍ ስድራ ቤት ስዊዘርላንድን ጀርመንን ቋንቋ ምጥርናፍ ዶኩመንት ኢንተርቪው ቆፀራ ናይ ኤምባሲ ካብኡ ድማ ኣየር ሰቂልካ ክሳብ ንኤሮጳ ናብ ስድራ ቤቶም ዝበፅሑ ምትሕግጋዝ እዩ ነይሩ እዚ ነገር እዚ ተገልጋሊ ብወገኑ ዝገብሮ ሓደ ነገራት ኣሎ ንሕና ብዓቅምና ከምኡ እውን እቲ ዝጥርንፍ ዘሎ ሃገር ጀርመን ዲክኸውን ወላ ስዊዘርላንድ እሱሙን ዝገብርዎ ነገር ኣሎ ማለት ኩሉ ሰብ ተሓባቢሩ ዝሰርሖ ስራሕ እዩ ኩሉ ድማኒ 100% ሕጋዊ ስራሕ እዩ ብጥርናፈ ስድራ ቤት ናይ ጀርመን ቡንደስአምት für Migration und Flüchtlinge ከም ድማኒ Auswärtiges Amt ከም ድማኒ ካንቶናልስ ሚግራሲዮንስ ዲንስ ናይ ዝተፈላለዩ ካንቶን ናይ ስዊዘርላንድ ከዓኒ በብዓቅሞም ከዓ ሓገዝ የበርክቱ ማለት እዩ ኣብ ሰዓት እዚ ኣብ ዩጋንዳን ኬንያን ኢትዮጵያን ዘጋጠመ ኩነታት እንታይ ነይሩ ኣብ 2024 ወርሒ 8 ኣብ ዩጋንዳ ናይ ቆፀራ ኣወሃህባ ስርዓት ተቀይሩ ክሳብ ዓመት 7 ወርሕን ክወስድ ኢልና ነርና እዚ ነገር እዚ ክንብል እንኮለና ድማ ንጹኢልና ይኮንና ተዛሪብና እቲ ሰሙን ክወስድዎ ተቀሪቦም ዘለው ቁጥር ሰብ ምስቲ ኣብ ካምፓላ ዘሎ መርዓ ዝገበረን ዝፅበን ናይ ሰብ ናይ ጀርመን ጥርናፈ ሰብ ተጸባጺቡ እቲ ዝቀረበን እቲ ዝረሓቀን ቆፀራ ተባሂሉ ተታሒዙ ማለት እዩ ብኡ መሰረት ከዓኒ ነቲ ዝነበረ ሰብ ገምጋም ጌርና ቶም ዝቀረቡ ኣብ 12 ቶም ዝረሓቁ ኣብ 17 ኣዋርሕ ከኣቱ ከም ዝኽእሉ ገምጋም ወሲድና ነርና ማለት እዩ ነዚ ነገር እዚ ኣብ ግምት እትዮም ብዙሓት ሰባት ስጉምታት ወሲዶም ንሕና እውን ብዓቅምና ካብ ዩጋንዳ ንኬንያ ሰባት እንዳወሰድና ብዙሕ ሰባት ፋኒና ኢና ኣብዚ ኩነታት እዚ ገንዘብ ክኸፍል ዘይደለየ ወይ ወፃኢታት ክገብር ዘይደለየ ብዙሕ ሰብ ነይሩ ንሱ ኣብዚ ኩነታት እዚ ክዕወት ኣይከኣለን ነይሩ እቲ ምክንያት ከዓ ናይ ፋይናንሻዊ ፀገሚ ነይሩ ማለት እዩ ስለዚ ንሕና ነቶም ዓቅሚ ዝነበሮም ዱባይን ሩዋንዳን ኬንያን እንዳወሰድና ጉዳዮም ወዲኦም ጀርመን ከም ዝኣትው ጌርና ኩሎም እውን بسلام جرمن أتيوم علوم كحجوسكم نتام تعرفكم زلكم كأن نعوم يماسلكم أب كل تشحن 24 ورح 10 حدا زقات ما نجرنيرو نسون عم تزاربنا لون يرنا قابتهم وركسناون ممرحي هبنا نيرنا نسخة أنتايو منجستيناي جرمن أب كينيا شدو شور حنزي قبور سبات أقل قلت كم زي هب تزاربون يروم عليتيو بس مسرت زخاني تزنبرة سيستمات لا تغير سلا زخده أحسر بيلنا نحنا وناتنا قباب السرار حمتنا كنسرح جميرنا أبزون بزح السبات تعويتهم نجرمن سويزن خدو إلهم مالتي تي كل تشحن 24 ناي كواليسيون سفر تراك ناي جرمن فحفح مسبله كجبر زلو نجارات تباهيلو تزاربنا نيرنا حدا خاو تي أب يقريتها حدا خابو تي أب طرناف سدرا بيت كم تصو زخل زي مسمع نايتيوم بارلمانت مالتي نسون تغباراو خوينو 4-5 ورحي قدمي فريدريش ميرس ናብ ስልጣን ምምጽኢና ተሓበረታ ሄብና ነርና ብዙሕ ሓሳባት ዓዊቶም ብዙሕ ሓሳባት ከዓኒ ኣብ ጀርመን በሓልቲ መዓልቲ ዝቀየር ሕጊ የለን ገለ እንዳበሉ ተኣሽሙናቶም ፍልስፍና ይገብሩ ነይሮም ኣብ መወዳእታት ዘጋጠመ ኩላትና ርኢናዮ ጥርናፈ ስድራ ቤት ጠጠው ኢሉ ናይ ሱብሲዲያር ሹትስ በረሽቲክተ ስድራ ቤት ጥርናፈ ስድራ ቤት ጠጠው ኢሉ እቲ ዝነበረ ወረቃቅቲ ከዓ ኩሉ ተጠቅሊሉ ከዓ ተወዲኡ መን ይኽጥርንፍ ዝኽእል መን ይኸይጥርንፍ ዘይክእል ክንሪኦ ኢና ማለት እዩ ብድሕሪኡ እዚ ዓመት 2024 ተወዲኡ 25 مساعته ኣብ 2025 ኣብቲ ኢንቴግራሲዮን ስኩርስ ብስሩዕ ትምህርቲ ዝወሰዳ ትምህርቲ ዘይሓለፉን ሰባት ንጀርመን ንኽኣቱ ተፈቂድሎም ማለት ስሩዕ ትምህርቲ ዝወሰዱ ኩሎም ጀርመን ንኽኣቱ ተፈቂድሎም ጀርመን ኣትዮም ብጀካ ሓደ ኣብቲ ናይ ኮረፕሲዮን ወይ ከዓ ኣብቲ ናይ ብልሽውና ተሳቲፎም ዝነበሩ ብገንዘብ ሰርቲፊኬት ዘውፅኡ ገለ ንዖም ተሃላሊኾም ክሳብ ሓደ ዓመት ዝኸውን ኮፍ ኣቢሎም ብቐጻሊ እውን بخمي وتقدم أي سيرتيفيكيت وطي أب جرمن مصراي يقبروا له كله بمعلته كبتصحي مالتي سلازي كله جزء بجنزب سيرتيفيكيت ترخيبنا يلقى حتم تم زي مبال
ኣብ ወርሒ 3 2025 ፍሪድሪሽ ሜርስ ተመሪፁ 2025 ወርሒ 5 ከዓ ጠቕሊሉ ናብ ስልጣን ኣትዩ ማለት እዩ። ወርሒ 7 ከዓ እቲ ናይ ሱብሲድያርሹትስ ኮምፕሊትሊ ጠጠው ኣቢሉ ብድሕሪኡ ብሽጣራና ንሰርሖ ኣለና። ሓፈሻዊ እቲ መንግስቲ ዘውፅኦ ስራሕ ግን ኩሉ ኮምፕሊት ጠጠው ኢሉ ኣሎ ማለት እዩ። እዚኦም ጥርናፈ ስድራ ቤት ክትገብሩ ትደልዩ ብሱብሲድያርሹትስ ክትረኽቡና ትኽእሉ ኢኹም። ዝኸውን ዘይከውን ብቴሌፎን ንሕብረኩም። ንቆፀራ ዝምልከት ኣብ ሰዓት እዚ እቲ ናይ ኡጋንዳ ከም ቀደም እዩ ዘሎ ዓመት ክሳብ ዓመትን 7 ወርሕን ቆፀራ ወስዳ ኣሎ። እቲ ናይ ኬንያ ግን ብጥበብ ናትና ንሰርሖ ኣለና። ናይ ኬንያ እውን ናይ ዱባይ እውን ከምኡ፣ ናይ ሩዋንዳ እውን ከምኡ። ጥርናፍ ስድራ ቤት ትገብር ድሕሪ ኮንካ ብመሰረቱ ትራቨል ዶክመንት ወይ ድማ ፓስፖርት ናይ ኤርትራ ክህልወካ ስለ ዘለዎ ግን እዚ ክልቲኡ ከየጠናቀቕካ ቆፀራ ክሕዝ ደልየ ገለ ዝብል ሕቶታት ተግባራዊ ኣይኮነን ማለት እዩ። እቲ ኣብ 2024 ተባሂሉ ዝነበረ ናይ ቢልዱንግ und ኢንተግራሲዮን und ቢልዱንግ ወይ ከዓ ንሽፕራኽ und ቢልዱንግ ዝብል ባጀት ዝስላዕ ዝነበረ ካብ ኣውስቨርቲገስ ኣም ጠጠው ኣቢሎሞ ንሕና ባጀት ኣይመፀናን እዩ 2026 እዚ ማለት ካብ 2025 ወርሒ 10 ስራሕ ሙሉእ ብሙሉእ ብመንግስቲ ደረጃ ጠጠው ኢሉ ኣሎ ማለት እዩ። ክፍተን ዝደሊ ክፍተን ይኽእል እዩ። ክመሃር ዝደሊ ከዓኒ ፕራይቬት ብውልቁ ጥራዩ ክመሃር ዝኽእል። ስለዚ እቲ ንትምህርቲ ዝምልከት መንግስቲ ዝስልዖ ዝነበረ ባጀት ጠጠው ስለ ዝበለ ካብ ተምሃሮ ዝመፀና ገንዘብ እውን ነቲ ቢዝነስ ኦፐሬት ንክንገብሮ ዓቕሚ ስለ ዘይብልና እውን ስለ እውን ዘይኣኽለና ጠጠው ኢሉ ኣሎ። ብውልቂ ኢንቨስት ክገብሩ ዝደልዩ ብዙሓት ፕራይቬት ሰባት ይሳተፉ ኣለዉ። ብደረጃ መንግስቲ ተቐባልነት ተረኺቡ ኣብቲ ቀዳማይ ረብዒ 2026 ክረአ ማለት እዩ። ክሳብ ሕጂ ግን እቲ ኦፍንትሊሽ ዝኾነ ዝመፅ ዝነበረ ገንዘብ ጠጠው ከም ዝበለ እዚኣ ሓንቲ ሓበሬታ ከነካፍለኩም ንደሊ ማለት እዩ። እዚ እንታይ እዩ እቲ ፀገም ንዓኹም ነቲኦም ተገልገልቲ ፕሪቫት እንድሕር ዳ ትመሃር ኮንካ ኩሉ ግዜ ፕሪቫት ስለ ዝኾነ ቁፅፅር ስለ ዘይብሉ እቲ ካሪኩለም ወይ ከዓ እንተ ኣገባብ ትምህርቲ ስሩዕ ስለ ዘይኮነ ነቲ ሰብ ኣብ ሓንጎሉ ትምህርቲ ቀልጢፉ ንኸይኣቱ ወይ እውን ዝተመቃቐለ ወይ እውን ዝተኸፋፈለ ትምህርቲ ንኽኣቱ ይገብር እሞኒ እቲ ትምህርቲ ድሕረ ባይታ ዘይፀንሖ መብዛሕትኡ ኣብዚ ሕብረተሰብናትና ዘሎ ሰብ ማለት እዩ ነቲ ትምህርቲ ንክወስዶ ወይ ንክመሃሮ ኣዝዩ ነዊሕ ዝኾነ ግዜ ይወስደሉ። ከምቲ ትፈልጥዎ ቅድሚ ናይ ኦፈንትሊሽ ጌልዳ ካብ መንግስቲ ዝመፅእ ዝነበረ ምጅማሩ ክሳብ 3-4 ዓመት እዩ ዝወስድ ነይሩ። ሕጂ ብድሕሪኡ ሽዑ መንግስቲ ሓገዝ ዝገብረሉ ምስ ጀመረ እቲ ትምህርቲ እንዳተራቐቐ ኸይዱ ማለት እዩ። ብመንገድና ገይሮም ከዓ ኣብ 3 ክሳብ 5 ኣዋርሕ እቲ ትምህርቲ ክውዳእ ከም ዝኽእል ይገብርዎ ነይሮም። ብዝኾነ እዚ ጠጠው ኢሉ ንግዚኡ ተምሃሮ ሓይልሃብኩም 2025 ሓድሽ ሕጊ ወፂኡ ኣሎ ብዛዕባ ናይ ኣዚል ብኣርባይቱን ዝምልከት ማለት እዩ። እዚ ከዓኒ ኣብ ሳልሳይ ሃገር ክኸውን ተወሲኑ ኣሎ። ዝኾነ ይኹን ዓይነት ስደተኛ ብዝኾነ ይኹን መንገዲ ንኤውሮጳ ንዝኣተወ እቲ ውሑስ ዝበሃል ሃገራት ናብኣተን ተሰዲድኡ ጉዳዩ ዝፃረ ድሓሪ ንኤውሮጳ ዝምለስ እንታይ ማለት እዩ። እዚኦም በዚ ፕሮሰስ ናይ ጀርመን ተፈጢሩ ዘሎ ተጨናኒቕኩም 20-30 ሽሕ ዶላር ሂብኩም ኣንስትኹም ኣሕዋትኩም ትወስዱ ዘለኹም ኤውሮጳ ኣብ ዝኣተውሉ ሰዓት ብምሉእ እቲ ፕሮሰስ እንታይ ክኸውን እዩ ማለት እዩ። ናብቲአን ውሑሳት ዝበሃላ ሃገራት ተሰዲዶም ፕሮሰሶም ከምዚ ዓዲ እንግሊዝ ዝገበርዎ ፕሮሰሶም ክሳብ ዝውዳእ ጠጠው ክብልኦም ሰብ ዝኣቱ ኣይክርከብን እዩ ማለት እዩ። ሕጂ እንታይ ማለት ንኣብነት ሓደ ሰብ ሓንቲ በዓልቲ ቤቶ ኣብ ዩጋንዳ ወይ ኣብ ኬንያ ኣላ ብገንዘብ ከፊሉ ብዘይ ሕጋዊ መንገዲ ንኤውሮጳ የእትዋ ሽዑ ኡጋንዳ ምስተን ውሑሳት ሃገራት ተጠቂሳ ስለ ዘላ እቲኦም ምዕራባውያን ሃገራት ወይ ጀርመን ንኣብነት ንኡጋንዳ ይመልስዋ ኣብዚ ደሞዝ ይገብሩላ ቁሩብ ማለት እዩ። ንክራይ ገዛ ገለ መሸፈኒ ዝኸውን ካምፕ ገለ ክገብሩ እዮም ኮኦፐሬሽን ይገብሩ ኣለዉ። ብድሕሪኡ ኣብዚ ኮይና ፕሮሰሳ ከም ብሓድሽ ትፅበ ማለት እዩ ሽዑ ንጀርመን ንክትከይድ። ስለዚ ኣብዚ ኣቐዲምኩም ክትጥንቀቕሉ ዘለኩም ነገር ኣሸሓት ከፊልኩም ሰብ ቅድሚ ምውሳድኩም እቲ ሰብ እቲ ካበይ መፂ በየን መፂኡ ዝብል ሕቶ እንድሕር ዳ መልሲ ክርከቦ ዝኽእል ኮይኑ ኣነ ሕጂ ኩሉ እቲ ምስጢር ኣብዚ ኣይድሕድሖነ ክኸውን ከም ዘይክእል ክትፈልጥዎ ኣለኩም። እቲ ዝኸውን ከዓ ክኸውን ይኽእል ኣጻሪኹም እተውዎ። እቲ ሪያሊቲ ወይ ከዓ እቲ ሓቂ ኣብ ሰዓት እዚ ዘሎ ካብ ማርች ኣፕሪል 2025 ጀሚሩ ናይ ፍሪድሪሽ ምምፃእ ዝገበሮ ነገራት ን2026 ፎርት ዜት ወይ ከዓ ንቅድሚት ጥራይ ክቅፅል ማለት እዩ። ኦኬ እቲ ሓሳብ እንታይ እዩ ክመሓየሽ ዝኽእል ነገር የለ እንዳተረረ ጥራይ ክኸይድ። ስለዚ ወረቓቕትና ብፅፈት ክንሕዝ ፓስፖርትና በገባብ ክነውፅእ ኩሉ ነገር ብስርዓት ክንገብሮ ይምሕፀን ማለት እዩ። ኣብ ርእሲ እዚ እታ ዝዓበየት ዓባይ ሓበሬታ ዘላ ካብ ጀርመን መፂኹም ንኬንያ መርዓ ትገብሩ ዘለኹም እዚ ናይ ጥርናፈ ስድራ ቤት መርዓ ወይ ከዓ ኤሄሽ ሊሱንግ እቲኣ ኤሄ ፈሄሽካይት ሰግነት ክሓዝኩም እንድሕር ደኣኒ ናብ ኬንያ መፂኹም መርዓ ጌርኩም እቲኣ ወረቐት እቲኣ ተቐባልነት የብላን ኣብ ጀርመን ፍቕቲ ኣይኮነትን ተመርዓናትኩም ፍቕቲ ኣይኮነትን ተቐባልነት የብላን።
ስለምንታይ ካብ ጀርመን ይሄ ፌሽካይት ሶይግነስ ሓስካ እንድሕር መፂኻ ሕጋዊ ይኮነ እንቲ መርዓ ይሄ ፌሽካይት ሶይግነስ ኣብ ጀርመን መርዓ ከም ዘይብልካ ኣብቲ ትኸዶ ዘለኻ ሃገር ትምርዖ ከም ዘለኻ ኣፍልጦ ከም ዘለዎ ከምኡ እውን ምስ መን ትምርዖ ከም ዘለኻ ኣፍልጦ ከም ዘለዎ ዝገልጽ ወረቐት እዩ ብዙሕ ከባቢ 7-8 ገጻት እዩ እዚ ነገር እዚ ከይሓስኩም መፂኹም ኣብዚ ኣብ ጀርመን ሰበይቲ ኩላትኩም ኣብዚ መፂኹም ሰበይቲ ካልአይቲ ክትመርዓው ስለ ትኽእሉ ብሕጊ መሰረት ናይቲ ስታንዳርስ ኣምት ዘውፅኦ ኣሰራርሓ ከዓ ንቅቡል ስለ ዘይኮነ እዚ ንግዚኡ ምናልባት ሓደ ክልተ ሰባት ሰሊጦም ጀርመን ስለ ዝኣተው ሕጋዊ ኣሰራርሓ ከይመስለኩም ኣብ ጀርመን ሓሪሰን ደቅኽን ሰብ ሓዳር ምዃንኩም መረጋገፂ ወረቐት ኣምፅኡ ተባሂሎም ናይ መርዓ ናይ ኬንያ ምስ ሃብዎም ናይ ኤምባሲ ጀርመን ኣብ ኬንያ ዘሎ ሰዲዶም ናፍቲ ናይ ሻርያ ሃውስ ዝበሃል ናይ መርዓ ዝግበረሉ ቦታ ምስ ከዱ እቲ ወረቐት እቲ ሌጋል ከም ዘይኮነ ፈሊጦም ነዚ ነገር እዚ ኣብ ግምት ኢቲና ኣነ ባዕለይ ኣሚር ኣብ ኬንያ ከይደ ምስቲ መርዓ ዝገብር ዘሎ ኤርትራዊ ሰብ ተዘራሪበ ፍቁድ ከም ዘይኮነ ምስቲ ኤምባሲ ተዘራሪብና ናብቲ ቦታ መርዓ ዝግበረሉ ናብታ ሰበይቲ መርዓ ትገብር ከድና ኣዘራሪብና ኣረዲእናያ ክትሕግዝዮም ጽቡቕ ነገር እዩ እዚ ነገር እዚ ግን ጽባሕ ንግሆ ንዖም ንደቆም ብዙሕ ሳዕቤን ከም ጸሎሚ ስለምንታይ ብሕጊ ናይ ሲቪል ሬጅስትሬሽን ናይ መርዓ ዝተወለደን ዘይተወለደን ቆልዓ ኣብቲ ታእሽሙ ብዙሕ ሽግራ ስለ ዘሎ እዚ ነገር እዚ ብፍላይ ነቲኦም ሕጊ ዘገድሰኩም ናይ ጽባሕ ንግሆ መጻእ ዘለኩም ኣብ ልዕል ዝበለ ጽፍሕታት ሰርሑ ዘለኹም ሰባት ብዙሕ ነገር ከጣዕሰኩም ስለ ዝኽእል ኣስተውዒልኩም ግበሩ ኣማራጽና እዚ እንታይ እዩ ኣብ ኬንያ እቲ መንግስቲ ናይ ጀርመን መንግስቲ ናይ ኬንያ ዝሃቦ መምርሒ መርዓ ሓደ ካብ ጀርመን ዝመጸ ሰብ ንኽምርዖ እቲኣ ይሄ ፌሽካይት ሶይግነስ ኣምጽኡ ዝብል እዚኣ ንኤርትራውያን ክትመጽእ ድሕር ኮይና ካብ ኤርትራ ዝመጸ ሰብ ኣብ ኤርትራ መርዓ ከም ዘይብሉ ብመንገዲ መንግስቲ ኤርትራ ማለት ኣብ ኤርትራ ወረቐት ተሰሪሑ ብመንገዲ ኤምባሲ ኣብቲ ሚኒስትሪ ወፃኢ ጉዳያት ሌጋላይዝ ኮይኑ እዩ ናብ ኤምባሲ ይመጽእ ብመንገዲ ኤምባሲ ናብቲ ኢድ ተገልጋሊ ክኣቱ ዝግብኦ እዚ ነገር እዚ ብዙሓት ክትገብርዎ ስለ ዘይትኽእሉ ብዙሕ ሽግራት ይመጽእ እቲ ፌሽካይት ሶይግነስ እውን ኣይትረኽብዎን ኢኹም ማለት እዩ ስለዚ በቲኣ ሜልደ በሻይኒጉም ወይ ከዓ ኤርቫይተር ተሜልደ በሻይኒጉም ኣብኣ ሌዲሽ ወይ ከዓ ንኦምብካንት ዘላ ኣብ ዩጋንዳ ከድኩም ኣብ ዩጋንዳ ሕጋዊ መርዓ ክትገብሩ ትኽእሉ ኢኹም ቅቡል እዩ ኣብ ኬንያ እዩ ዘይቅቡል እቲ መርዓ ኣብ ዩጋንዳ በታ ይሄ ፌሽካይት ሶይግነስ ዘይኮነስ በቲኣ ናይ ሜልደ በሻይኒጉም ካብ ራት ሃውስ ትወፅእ ብኣጥራ ጌርኩም መርዓ ክትገብሩ ትኽእሉ ኢኹም ስለዚ እታ ዝሓሸት ነገር $500 ድያ ገለ ብላዕሊ ኣብ ፍልሊ ትኸውን ዘላ ንዓ ጌርኩም ሕጋዊ መርዓ እንተገበርኩም ይሓይሽ እቶም ኣፍልጦ ዘይብልኩም ኣብ ርእሲቲ ኣፍልጦ ዘይምህላውኩም እውን ነቲኦም ኣብ ስራሕ ዘለና በቲኣ ንእሽትለይ መልሓስኩም ጌርኩም ብዙሕ ትዛረቡ ነቲ ሰብ ተዕገርግርዎ ዘለኹም እንድሕር ደኣ ዘይትፈለጥ ኮንካ ከም ዘይትፈለጥ ፈሊጥካ ነቶም ዝፈልጡ ንኽፍሉጥኻ ሕቶ ክትሓትት ደኣ እምበረይ ኣብቲ ቦታ ናይ ስራሕ ናይ ሰባት ከድካ ዕግርግር ክትገብር ገለ መልታት ስነ ስርዓት ኣይኮነን ኣገባብ ኣይኮነን ኣብ ኩላትና ንፈልጦ ነገር ንፈልጦ ሓቂ ኣሎ ንሱ ከዓ እንታይ እዩ እቲ ኩሉ መዓልቲ ክትገብርዎ ትደልዩ ነገራት እንድሕር ደኣ ምስላ ጣቢኩም ወይ ከዓ ትስፍሪድ እንድሕር ደኣ ዘይኮንኩም ምስቲ ኣብ ስራሕ ዘሎ ሰብ ፀርፀር ትብሉ ማለት እዩ እዚ ከዓኒ ጽቡቕ ኣይኮነን ኦኬ ጽቡቕ ኣይኮነን ንሕሳብ ወይ ከዓ ዘረባ ከም ዝኾነ ኣብ ርእሲኡ ድማ ንሕና ሰብ ሞያ ስለ ዝኾንና ነቲ ንሰርሖ ስራሕ ነቲ ንገብሮ ነገራት ኩሉ ካብ ትምህርቲ ካብ ፍልጠት ዝተመርኮሰ ሓላፍነት ንወስደሉ ነገር ከም ዝኾነ ኣፍልጦ ክህበሉ ስለ ዝደለኹ እዚአን ኣቀሪበየን ዘለኹ ናይ ኤውሮፓ ፓርላመንት ኣብ ብራስለስ ዕለት 9 ወርሒ 12 2025 ዘጽደቆ ኣብዚ ሓደ ቪድዮ ኣለኩም ኣቲኹም ክትሪእዎ ትኽእሉ ኢኹም እቲ ንጥርናፍ ስድራ ቤት ዝምልከት ጠጠው ከም ዝበለ ኣብ ኬንያ ዘሎ ኣቀባብላ እውን ንጹር ከም ዘይኮነ ብዙሓት ካብ ኣየር ዳተጸበዩ እንከሎ መገሻ ዳተጸበዩ እንከሎ ቪዝኦም ተኸሊፎም ጠጠው ከም ዘበልዎም ዝገልጽ ቪድዮ እውን ኣብ ዘለኩም ኣብ ርእሲኡ እቲ ናይ ሪሎኬሽን ዝምልከት ወይ ከዓኒ እቲ ኣብ ሳልሳይ ሃገር ከድካ ፕሮሰስ ናይ ሕቶ ስድራ ቤት ሕቶ ናይ ዕቁባ ናይ ስደተኛ ክትሓትት ዝብል ናይ ኤውሮጳዊ ፓርላመንት ዘውፅኦ መምርሒ እውን ኣብ ዘሎ እዚ ኩሉ እንድሕር ደኣኒ ብትክክል ተዓዚብናዮ ሓደ መደምደምታ ኢና ክንገብረሉ ነቲ ሓሳብ ኩሉ ማለት እዩ ንሱ ከዓ እንታይ እዩ ኣብ ሰዓት እዚ ስደት ስሎንስሽ ንሽት $10 ከፊልካ ናብ ኤውሮጳውያን ሃገራት ክትከይድ ኣብዚ ሰዓት እዚ ኩላትኩም ክትጥንቀቕሉ ዘለኩም ኣስፊሕኩም ክትሓስብሉ ዘለኩም ኣዝዩ ወልሓንቲ ረብሓ ዘይብሉ ኣዝዩ ሓደገኛ ነገር ኮይኑሎ ማለት እዩ ስለምንታይ ከድካ ህይወትካ ክትቀይር ኢልካ ብዙሕ ነገር ክትገብር ኢልካ ኣብ መወዳእታ ከዓኒ ዝኾነ ነገር የለን እንታይ ማለት እዩ እቲ ንስኻ ተመኒኻዮ ዝኸድካ ነገር
ኣብ ተግባር የለን ናብቲ ዝነበርከዮ ሃገር ወይ